سلام أملاخ يزحلكم كوراتي حواتي كم يلهم. أنا سلام يا أملاخ مسجانكم أنا سلام زلخو وسلام كتخونا عبا علم التسفاية. الشي لومي بزعبا هايمانوت لولينا خنر مالتيو. هايمانوت خص مقتلو من راح لوليو نزولي حواتنا بحساب ملك خنر إينا مالتي من تاي خمس دقاقيو. هايمانوت من راح ليكونا امنتنا قوري خمس خنا بحساب ملك خنر إينا مالتيو. مسرته وتقصنا خانا يقدس ياكو معرف كلتا قصر 14 مالتيو حدث امنة الله ننتبلا قورخ عند حرلي ولسي اذا من الزيادة قتدحنا يعني نزول مالتيو خنرئينا قامو قاد دحنتنا قاصال ديو دحنا لنا بقى وي قاعد دحنتنا خنفصمينا نزول خنرئينا لا اخبلكم. الشي دحنت عرأيو امنات تدمرتلو تمكات تدمرتلو قدس قروان تدمرتلو سناي قوري تدمرتلو منفساو قدل مالتيو زمي حواتنا ان دحنت امنات راح يللو لقاء دحنت كامل اللي يسلوه امنات كا كامل اللي يسلوه تمكات هي اللي يولنا مالتي وي كعبنا قد في حزوه قدس قروان ون اي اللي يولنا سناي قوري ون اي اللي يولنا منفساو قدل ون اي اللي يولنا مالتي منفساو قدلي سناي قوري قدس قران بقدس قران فيهم تنقات خاب تنقات دحنات ندحنات امنات راح يدلي لنا مالتي اما صحف قدس جن حانتي ندحنات امنات راح يدلل يلي مالتي كل غزي بتدغاغم لصوعو وتوسي اورومي معرف 10 فقدر الشعان تخشى 10 حدل اللي مالتي بلبها امينكا بقالك تمسكيركا تدحني خالب مالتي أبا على خي وصانا جنا وتوسزي خات الشعان تخشى قدر 10 حدل اللي اورومي 10 تنسى موتات بتنسى موتان ندحر امينكا تدحني خالبلني مالتي سلازي طرح لبلني امنات طرح لبل او زي بعلي فرسله مالتي خاورومي هازو انت وصاناي اورومي معرف خلته قصر 10 سنه يقول خنقبر خامل الله نخا ينغرنا مالتي قصر 6 اورومي معرف خلته قصر 6 كل كان غور فدي ايو الحواريا باولس مالتي سلازي امنات قبر اندحر يبلا خوينا موت يا قدس ياقوب او ياقوب معرف خلته قصر 14 اندحرينا خوينا امنت الله تولى قبرخنا ندحر لي ولاسي زياده خطدحنا يا يول مالتي مسلازي امنت طرح امنت لول خسر حي خلي بسرو صوميكا بحساب ملك خسر حي خلي خامس لول صوميكا كلها ما تخرخ خلو امنت طرح يول مالتي بخامس بحساب ونجر سرح وي مالتي بحساب من قد جن خسر حي خلي بيكعب فيزيكس خسر حي اين خلي هايمانوت كل ما صحفتينا خنا تعالوا عم نقبلنا مالتي دحنتنا برقز بقبر يكونن مصيو حواريا قدس باولوس بصقا ينبر بقبر يكونن يلنا او افسون معرف قلت اوزر شمنته حدا كو خيم كحسي بصقا خم لدحانكم بقبر يكون يول مالتي سلازي لو تصقاينا بامنت نقبل لنا مالتي تصقانا بامنت تقبلنا خاوخا خنقبر خنتغور منفساو قد لخنقادل يقبلنا اي مالتي زما حواتنا غنا يوم صحيتهم او سناي غورو لي مالتي سناي قبروا للحرد أسحيدهم مخوينهم ويكون عند حرد عليه فلت وخوينهم كله بسناي قرس للفصام بقرس للفصام كل ما يتقروا مي مالتي كل جزء زي خاعة خزارة وخلوا نسمعهم قبر يدليول مالتي هاو تقص مالتي أو قلاتي على الله كل جزء تقص أورام يللي تقص مالتي هاري أب أولس كن قبر لول بخلت مالك عيل الناقرة مالتي قبريول أي تقبريول مالتي سلازي تقبرنا يتقبر لله فلينا خنفلط يقبرنا مالتي اي تقبر لله لينايو قبر لله لينايو مالتي نزيم خنفلطكا ناي قدن ناي اوريت مصحف ملات يدلينا مالتي ناي اوريت مصحف ناي حدش كيدان بسلسه ملكعي تخاناوي نريا مالتي حدش كيدان بسلسه ملكعي مالتي فتحالتا ايو زقصلو مالتي زقصلو لابنت زصوت 10 لله 10 تزازات زتمحايشو ماتيوس حمشت لله أما ماتيوس حمشت لابنت صلاة خفقر للمالتيو خاوخا زتسعارو
ዘተሰዓሉሉ ከዓ ከም በዓል ግዝረት ማለት እዩ። ኣብ ገላትያ ምዕራፍ 6 ኣብ ቁፅሪ 12 ንረኽቦ ማለት እዩ። ስለዚ ሃዋርያ ጳውሎስ ኣይትግበርሉ ኣሎ ንግዝረት እዩ ማለት እዩ። ግዝረት እንድሕር ፈፂምና ኮይንና ከዓ ናይ ጎይታና መድሓኒና ኢየሱስ ክርስቶስ ዝተሰውአሉ ለኣና ክብል ኣብ መስቀል ተሰቐለ ኣይንፍፅሞ ኣለና ማለት እዩ። ጎይታና መድሓኒና ኢየሱስ ክርስቶስ ሕዚ መስዋእቲ ባዕሉ እዩ ኮይንና ማለት እዩ። ግዝረት እንድሕር ፈፂምና ኮይንና ግን ናይ ኦሪት ኩሎም ሕግታት ናይ እንስሳ መስዋእቲ ደማት ነቐርብ ኣለና ማለት እዩ ብኻልእ ኣበሃህላ። ስለዚ ኣየድሊ ጎይታና መድሓኒና ኢየሱስ ክርስቶስ ባዕሉ መስዋእቲ ኮይንና እዩ ማለት እዩ እና እዚ እዩ ግደፍልሎ ሃዋርያ ጳውሎስ ኣይትግበርሉ ለግብር ማለት እዩ ግዝረት ዝሓዘ እዩ ማለት እዩ። ኣብ ባዕሉ ኣብ ምዕራፍ 6 ቁፅሪ 12 ይብል ተገዝሩ ልብልኩም ለውሲ ምእንታ ናይ ስለ ቅዱስ መስቀል ከይስደት ኢሎም እዮም ይብለና ማለት እዩ። ስለዚ እዚ እዩ ኣይትግበርሉ ኣሎ። ካብኡ ጥምቀት ከዓ ኣብ ማርቆስ ብዛዕባ ጥምቀት ከዓ ማርቆስ ምዕራፍ 16 ቁፅሪ 16 ለኣመነ ተጠማቂ ክድሕን እዩ ለኣመነ ተጠማቂ ከዓ ክኩነን ይብለና። ኣብ ዮሃንስ 3 እውን እንድሕር ርኢናዮ ኮይንና ካብ ማይ ከም መንፈስ ቅዱስ እንድሕር ዳለይ ተወለድካ መንግስቲ ኣምላኽ ይትኣቱ እዩ ንቆዲሞስ ማለት እዩ። ካብኡ ብዛዕባ ቅዱስ ቁርባን ከዓ ኣብ ዮሃንስ ምዕራፍ 6 እንድሕር ርኢናዮ ኮይንና ኣብ ቁፅሪ 55-54 ይለሎ እግዚኣብሔር ኣምላኽና ስጋይ ዝበልዐ ደመይ ሰትየ ናብ ዘለኣለም ሂወት ክረክብ እዩ ይብለና ማለት እዩ። ኣብ ማቴዎስ ምዕራፍ 26 ከዓ ካብ ቁፅሪ 26-29 ይለለኻ እግዚኣብሔር ኣምላኽና እንኩ ስጋይ በልዑ ደመይ ከዓ ስተዩ ኢላለ ቆሪሱ ሂቦም ማለት እዩ። ሃዋርያ ጳውሎስ ከዓ ኣብ ቀዳማይ ቆሮንጦስ ምዕራፍ 11 እንድሕር ርኢናዮ ካብ 23-30 ብተደጋገመ ኩሉ መልእኽትታቱ ፅሒፍዎ ንሪኦ ማለት እዩ። ስለዚ ኣሕና ከዓ ክንጥቀመሉ ክነተጉሮ ይግበአና ማለት እዩ። ሰናይ ግብሪ ልብል ከዓ ቅዱስ ሃዋርያ ጳውሎስ ኣብ ቲቶ ኣብ ምዕራፍ 2 ቁፅሪ 14 ዝገርም ሃይለ ቃል ፅሒፍልና ንሪኦ ማለት እዩ። እንታይ ልብል ኢየሱስ ክርስቶስ ካብ ዓመፃ ዘበለ ምንቲ ሓራ ከውፅአና ንርእሱ እውን ንሰናይ ግብሪ ዘቐንእ ገንዘብ ዝኾነ ህዝቢ ምእንቲ ክንፅህ ኢሉ ነፍሱ በጅ ሃበ ይብል ማለት። ስለዚ ሰናይ ግብሪ ኣድላይ ምዃኑ ይነግረና ማለት እዩ። ኣብ ማቴዎስ 25 ከዓ ብፍላይ 45 ቁፅሪ ዘሎ ነቶም መናእሰይ እንድሕር ዳኣ ገርኩምሎም ኮይንኩም ንኣየ ከም ዝገበርኩምለ እዩ እንድሕር ዘይገበርኩምሎም ኮይንኩም ከዓ ንኣየ ከም ዘይገበርኩምለ ይብለና ማለት እዩ። ኣባጊዕ ብየማኑ ኣጣል ከዓ ብፀጋም ክፈሊ ከሎ ንሪኦ ማለት እዩ። ፅሙእ ኣይረኹሚ ጥሙይ ከዓ ኣይዓንገልኩም ኢላለ ይናገረና እግዚኣብሔር ኣምላኽና ማለት እዩ። ስለዚ ሰናይ ግብሪ ኣድላይ ማለት እዩ። ካብኡ መንፈሳዊ ገድሊ ከዓ መንፈሳዊ ገድሊ ቀዳማይ ተሰሎንቄ ምዕራፍ 5 ቁፅሪ 15 ቅዱስ ሃዋርያ ጳውሎስ ሰናይ ገድሊ ለበለ ወይ ከዓ ሰናይ ግብሪ ለበለ ተጋደሉ ይብለና ማለት እዩ። ኩሉ መፅሓፍ ቅዱስና እንድሕር ርኢናዮ ኮይንና ከዓ ገድሊ ማለት እዩ። ቅዱስ ኢዮብ ያው ገድሊ እዩ። ግብሪ ሃዋርያት ከዓ እንድሕር ርኢናዮ ኮይንና ገድሊ ኩሎም መፅሓፍትታት ገድሊ እዮም ማለት እዩ። ድሕነትና ከዓ ቃፃሊ ስለዝኾነ ናይ ግድን ክንጋደል ይግብአና እዩ ማለት እዩ። ኣብ ፊልጵዎስ ምዕራፍ 2 ቁፅሪ 12 ድሕነትኩም ብራዕድን ብምንቅጥቃጥን ፈፅሙ ይብለና ማለት እዩ። ወይ ከዓ ዕብራውያን ምዕራፍ 12 ቁፅሪ 4 እንድሕር ርኢናዮ ኮይንና ትሻብ ደም ምፍሳስ ንሓጢኣት ተቃለስዎ ይብለና ማለት። ስለዚ ንሓጢኣት ክንቃለሰቶ ኮይንና ናይ ግድን ሰናይ ግብሪ ኣድላይ እዩ ማለት እዩ። ምፅኣም ምስጋድ ኣድላይ እዩ ማለት እዩ። ቅዱስ ሃዋርያ ጳውሎስ ኣብ ቀዳማይ ቆሮንጦስ ምዕራፍ 9 ኣብ 27 ቁፅሪ እንድሕር ርኢናዮ ኮይንና ንኻልኦት እናሰበኩ ንርእሰይ ድሩይ ምእንታይ ከይኸውን ንስጋዬ ሳቅዮን ይገዝአን ኣለኹን ይብለና ማለት እዩ። ስለዚ ሃዋርያ ቅዱስ ጳውሎስ ንስጉ ለሳቀዮን ልገዝኦን ደኣ ንሕና ከመይ ክንኮን ኢና ከመይ ጌርና ኢና ኣየሊን ይብለና ንብል ማለት እዩ። ሰናይ ግብሪ የሊሉ ኣሕዋትና ንምንታይ ብኸመይ ምክንያት እዩ? ሃዋርያ ቅዱስ ጳውሎስ እኮ ጉያየ ወዲኤ ውሰደኒ ዝበለ ቅዱስ ኣቦና እዩ ማለት እዩ። ስለዚ ድሕነትና ቐፃሊ እንድሕር ዳኣ ኮይኑ ናይ ግድን ክንፍፅም ይግበአና ማለት እዩ። ኣብ ቀዳማይ ጴጥሮስ ምዕራፍ 1 ኣብ ቁፅሪ 5 ኢሉ ለና ንስኻትኩም ብሓይሊ ኣምላኽ ብእምነት ነቲ ብዳሕራይ ዘበን ክጋሃድ ዘለዎ ተዳለወ መድሓን ተሓሊኹም ኣለኹም ይብለና ማለት እዩ። ወይ ከዓ ኣብ ዕብራውያን ምዕራፍ 9 ቁፅሪ 28 ኢለና ከምኡ ከዓ እቲ ንሓጢኣት ብዙሓት ከርሕቕ ኢሉ ሓንሳእ ተሰውኦ ክርስቶስ ንምድሓን እቶም ዝፅበይዎ ካልኣይ ግዜን መጠረሻን ክግለጽ ይብለና ማለት እዩ። ኣብ ዕብራውያን ምዕራፍ 9
ቁፅሪ 28 ማለት እዩ ስለዚ እዚኦም እናፈፀምና ኢና ድሕነትና ክንፍፅም ዝግበአና ማለት ክሻብ ትንሳኤ ሙታን ኣብ ቀዳማይ ቆሮንጦስ ምዕራፍ 15 ተርእይና ተኾይና ኩሉ ብዛዕባ ትንሳኤ ሙታን ተሓሊና ከም ዘለና ተስፋ ጌርና ንትንሳኤ ሙታን ንፅበ ከም ዘለና ማለት እዩ እዚ ነፍሳዊ ዝኾነ ስጋ ለቢስና ክንወድቕ ንኽእል ኢና ማለት እዩ ክሻብ ሰማያዊ ዝኾነ ስጋ ክሻብ ንለብስ ወይ ከዓ መንፈሳዊ ወይ ከዓ ሰማያዊ ዝኾነ ስጋ ክሻብ ንለብስ ያው ክንጥንቀቕ ክንክእል ከም ዘለና ከምቲ ኣዳም መጀመርታ ነበሮ ማለት እዩ ኣዳም ንጹህ እዩ ነይሩ ማለት እዩ ድሓር ግን ወዲቑ ለዚ ንሕና ከዓ ከምኡ ክንወድቕ ስለ ንኽእል ያው ክንጥንቀቕ ክንክእል ከም ዘለና ስጋና ክንገትኦን ክንገዝኦን ከም ግበአና መጽሓፍቲ ቅዱሳን መጽሓፍቲ ብምልኦም ይናገርና ኣቦታት ከዓ ብዙኦም ሓሊፎም ማለት እዩ እምነት ጥራሕ እዩ ድሕና ኢና በቃ خلاص ልበሃል ኣይሰርሒ ድሕነት ተቐቢልና ኢና ወግን ኣብ ጉዕዞ ኢና ንርከብ ማለት እዩ ብእምነት ጌርና ኢና ክንፍጽሞ ዝግበአና ማለት እዩ ጎይታና መድሓኒትና ኢየሱስ ክርስቶስ ኣብ ዮሃንስ ምዕራፍ 15 እንታይ ኢሉለና ኣነ ተኽሊ ወይኒ ይብል ብተኽሊ ወይኒ ይመስል ማለት እዩ እዛ ተኽሊ ወይኒ ኣነ ጉንዲ እየ ኣቦይ ከዓ ሱር እዩ ንስኻትኩም ከዓ ጨንፈር ኢኹም ይብለና ማለት እዩ ጨንፈር ከ እንታይ ይብል እንድሕር ደኣ ለይፈሪ ኮይኑ ይቁረፅ እሞ ሓዊ ይቃፀል ማለት እዩ ንሕና ኣብ ባዕሉ ኢና እኛና ማለት እዩ ኣብ ባዕሉ ማለት ብእምነት ማለት እዩ ኣሚንና ኢና ማለት እዩ ለኣመነ ማለት ኣብ ባዕሉ ማለት እዩ ስለዚ ኣብ ባዕሉ ኮይንና ፍረ ክንፈሪ ይግበአና ወይ ከዓ ኣሚንና ፍረ ክንፈሪ ይግበአና ማለት እዩ መጀመርያ እምነት ይኾን ዝግብኦ ክንኣምን እኛና ምእማን ማለት ኩን ንእግዚኣብሔር ኣምላኽ ማእኸል ምግባር ንኢየሱስ ክርስቶስ ማእኸል ንገብሮ ኣለና ማለት እዩ ኩሉ ንሰርሖ ስራሕቲ ብጌታ ብኢየሱስ ክርስቶስ ማለት እዩ ለዚ ግብረ የድልል ኣብ ገላትያ ሐዋርያ ጳውሎስ ተናገሮ ብፍላይ ኣብ 6 ቁፅሪ 12 ተገዘሩ ልብልኹም ለውሲ ንምንታይ ለመስቀል ምንታን ከይስደድ ኢሎም እዮም ንኽቡር መስቀል ምንታን ከይስደድ ኢሎም እዮም ይብለና ማለት ስለዚ ግዝረት እዩ ዝግዝረት ልባል ሕግና ኦሪት ኣየድሊ ልኡ ክብል ዝተናገሮ ሕጊ የድሊ ልሉ ዝተናገሮ ሐዋርያ ጳውሎስ ንኹሉ ጠሚርካ ኣየድሊ ክበሃል ኣይከኣል ማለት እዩ እዚ መስል ኣሕዋተይ ዝጎደሎ ተለዋ ኣብ ኮመንት ጽሓፍሉ ኢኹም ወስብሐት ለእግዚአብሔር